ኤሪትራየ ስኽፋ ይበልኪ ኣለና ኣለና። ኣለና ኣለና። መብጽዓ ክንሕሉ ከም ቀደምና። ከም ቀደምና ኣለና። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣብዚ ቻነል እዚ፣ ብፍላይ ኣብዚ እዋን እዚ ኣብ ቀርኒ ኣፍሪቃ ዝኽየድ ዘሎ ጂኦፖለቲካዊ ምንቅስቓስ፣ ልዕሊ ኩሉ ድማ ኣተኩሮ ናቱ ወይ ከዓ ጽልዋ ናቱ ኣብ ኤርትራ፣ ኣብ ዓድና ኤርትራ እንታይ ክኸውን ይኽእል፣ ብዓብዩ ድማ ንቀርኒ ኣፍሪቃ፣ ንኣፍሪቃ ኸ ብኸመይ ክጸልዋ ይኽእል ኢና ክንርኢ። ኣገዳሲ ምዕባለ፣ ኣብ ሚኒስትር ምክልኻል ናይ ኣሜሪካ፣ እቲ ሚኒስተር ኣብ ቀርኒ ኣፍሪቃ፣ መጀመርያ ኣብ ጅቡቲ፣ ድሕሪኡ ኣብ ኬንያ፣ ከምኡ ምስ ፕሬዚደንት ናይ ሶማልያ፣ ቀጺሉ ድማ ናብ ኣንጎላ ከይዱ ተመሊሱ ኣሎ። ኣብኡ ምስ ኬንያ ሓደ ውዑል ተሰማሚዑ ኣሎ። ኣብ ጅቡቲ እውን ኣገዳሲ ዘረባ፣ ውዑል ገይሩ ኣሎ። ልዕሊ ኩሉ ግን ኣብ ክልተ ቦታታት ኣገዳሲ ዘረባ ተዛሪቡ ኣሎ። እቲ ዝተዛረቦ ድማ ንኣፍሪቃ ኣጠማምታ ናይ ኣሜሪካ እንታይ ከም ዝመስል ክንርኢ ኢና። ቀጺልና ማይክል ሃመር ዝገበሮ፣ ማይክል ሃመር ስፔሻል ኤንቮይ ወይ ከዓ ፍሉይ ተዓዛቢ ኣካል ናይ ቀርኒ ኣፍሪቃ ኣሜሪካዊ ክኢላ እዩ ወይ ከዓ ኣሜሪካዊ ልኡኽ እዩ። ንሱ እውን ብዛዕባ እቲ ዞባ ቀዳምነታት ናቱ እንታይ ምዃኑ ክዛረብ ክንሰምዕ ኢና። ስለዚ ኩነታት ናይ ጂኦፖለቲካ ናይ ቀርኒ ኣፍሪቃ፣ ብፍላይ ድማ ኣብ መንጎ ኤርትራን ኢትዮጵያን ዝኽየድ ዘሎ ኣብዚ እዋን እዚ እውን ስቕ ኢልካ ዝረአ ኣይኮነን። ስለዚ ብዙሕ ኣገዳሲ ሓበሬታ ካብቶም ኣገደስቲ ክፋላት ናይ ኣሜሪካ ክንሰምዕ ኢና። ኪኖቲ ዝዛረብዎ እንታይ ማለቶም ይኸውን እውን፣ ግብረ መልሲ ናይ ኣፍሪቃውያን ከ እንታይ ይኸውን ኣሎ ብዛዕባ እዛ ኣካይዳ ናይ ኣሜሪካ ክንርኢ ኢና። ፕሊስ ላይክ ግበርዎ፣ ሰፖርት ግበሩ ነዚ ቻነል። ዓቕሊ ጌርኩም ተሰሚዕኩም ድማ ኣገዳሲ ትምህርቲ ወይ ከዓ ፍልጠት ብዛዕባ ጂኦፖለቲካ ክትወስዱ ኢኹም። ስለዚ መጀመርያ ብዛዕባ እዚ ትርእይዎ ዘለኹም ውዑል ኣብ ጅቡቲ ዝተኻየደ እዩ ነይሩ። ግን እቲ ጸብጻብ እስከ ክንርኢ ከመይ ከም ዝነበረ ንእሽተይ ጸብጻብ ክንወስድ። መጀመርያ what did happen፣ እንታይ ኣጋጢሙ እቲ ኩነታት፣ ንእሽተይ ካብ ቮይስ ኦፍ ኣሜሪካ ዝነበረ ሪፖርት ክንሰምዕ። Defense Secretary Lloyd Austin started his tour in Djibouti, home to the primary U.S. military base on the African continent. There, he met with Djiboutian leaders and the Somali president, whose forces, Austin said, had made more progress against the Al-Shabaab terror group in the past year than the previous five years combined. So, መጀመርያ ጉዕዙ፣ እቲ ሚኒስትሪ ምክልኻል ናይ ኣሜሪካ፣ ሚኒስተር ምክልኻል ናይ ኣሜሪካ ማለት እዩ፣ ኣብ ጅቡቲ እዩ ነይሩ። ኣብኡ ድማ ምስ መራሕቲ ናይ ጅቡቲ፣ ከምኡ ድማ ምስ መራሒ ናይ ሶማልያ ተራኺቡ። ምስ መራሒ ናይ ሶማልያ ክራኸብ ከሎ ድማ ኣብ ዝሓለፈት ዓመት ጥራይ ዝገበሮ ምንቅስቓስ ካብ ዝሓለፉ 5 ዓመት ዝነበረ ምንቅስቓስ ዝሓሸ ኣንጻር ግብረ ሽበራ። እዛ ግብረ ሽበራ ትብል ቃል ብኣሜሪካ ክትጥቀስ ከላ ኩሉ ግዜ ንግብረ ሽበራ ንምክልኻል ከም ዘይኮነ ክርዳእኩም ክኽእል ኣለዎ። ኣብ 21 ክፍለ ዘበን፣ ኣብ 2023 ጉዳይ ናይ ግብረ ሽበራ ናይ ኣሜሪካ ክዛረቡ ከለዉ ግብረ ሽበራ ንምጥፋእ ከም ዘይሰርሑ ንጹር ክኾነኩም ክኽእል ኣለዎ። ዘይነጸረልኩም እንተኾይኑ ኣሜሪካ ዘጥፋኣቶ ግብረ ሽበራ የለን፣ እንትርፎ ዝፈጠረቶ። ኣብ ኣፍጋኒስታን ልዕሊ 20 ዓመት ከባቢ 3 4 ትሪልዮን ገንዘብ ኣጥፊኦም ግብረ ሽበራን ኣልቃዒዳን ከነጥፍእ ኢና ኢሎም እንታይ ገይሮም? ገዲፎሞ። ኣልቃዒዳ ተመሊሱ ነታ ሃገር ተቆጻጺርዋ ኣሎ። ስለዚ it is not about ግብረ ሽበራ ወይ ከዓ ኣንጻር ግብረ ሽበራ ኣይኮነን እቲ ቃልሲ። ኣብ 2006፣ 7፣ 8 ዝነበረ ድራማ ናይ ኣብ ኤርትራ ሳንክሽንስ ወይ ከዓ እገዳታት ንምግባር እውን እንተኾነ ናይ ኣልሸባብ ከምኡ እውን ግብረ ሽበራዊ ምንቅስቃስ ኣብ ሶማልያ ዝብል እዩ ነይሩ። ኣብቲ ግዜ እቲ ሜይን ኣክተር ዝነበረ መለስን ህወሓትን ኢትዮጵያን እያ ነይራ። ኣብዚ እዋን እዚ ግን ብኻልእ መንገዲ ኬንያ እያ ኮይና ዘላ። ስለዚ ምስ ኬንያ ሓድሽ ውዑል ናይ 100 ሚልዮን ዶላር ተሰማሚዖም ኣለዉ። ክንሪኦ ኢና ጽንሕ ኢልና። ንቐጽል። እቲ ጉዕዞ እንታይ ይበሃል ኣሎ? ግብረ ሽበራ ትብል ቀመም በቲ ሓደ ንግብረ ሽበራ ትሕግዝ፣ በዚ ድማ ረዳኢን ሓጋዝን ናይ ግብረ ሽበራ ኮይንካ ትዋስኣሉ ድራማ እዩ ዝስራሕ ዘሎ። ናብ ኤርትራ ድማ ብኸመይ ክምዕብል ይኽእል ክንርኢ ኢና። Let's continue. Austin then turned to Kenya. Hello, Major. How are you? He visited a base in Manda Bay near the Somali border, where a terrorist attack in 2020 killed three Americans. Message here being very clear that the war on terror still remains top on the agenda of the American government. The American So again, ግብረ ሽበራ ንምምካት እዩ ዝበሃል ዘሎ እቲ ኩነታት። እሱ ጥራይ ግን ኣይኮነን እቲ ኣጀንዳ። እስከ ምልስ ኢልና እቲ ብቐጥታ ኣብ ኬንያ ዝገበሮ ውዑል፣ ካብቲ መራሕቲ ክፈራረሙ ከለዉ እንታይ እዮም ተፈራሪሞም እስከ ንርአ። ቀጺልና ኣብ መወዳእታ እቲ ናቱ ዘረባ ክንሰምዕ ኢና። ናብ ናይ ማይክል ሃመር ከይሰገርና ከለና ፕሊስ ላይክ ግበሩ፣ ሰፖርት ግበሩ። Let's continue. We are at the Ministry of Defense headquarters, where Honorable Aden Duale and Lloyd Austin III have signed a security agreement between Kenya and the US. Let's see how the talks go on. So ኣብ ኬንያ ምስ መዘኑ ሚኒስተር ምክልኻል ናይ ኬንያ ኣብቲ ናይ ሚኒስትር ምክልኻል ቦታ ተራኺቦም ናይ ኣሜሪካ ናይ ኬንያን ሓድሽ ውዑል ተፈራሪሞም ኣለዉ። ድሓንና ሳይለንት ኮይኑ እናቐፀለ ክንርኢ ኢና። ስለዚ እዚ ውዑል እዚ it's a very very surprising። እዚ ውዑል ዝገብርዎ ዘለዉ ናይ 100 ሚልዮን ዶላር ንምንታይ እዩ ክገርመኩም እዩ። ናይ ኬንያ ወታደራዊ ሓይሊ ተጠቂሞም 1000 ወታደራት ናይ ኬንያ ኣብ ሃይቲ ዝበሃል ኔው ኣብ ጎረቤታ ንኣሜሪካ ኣብ ደሴታት ናይ ኣብ ፓሲፊክ ትርከብ ሃገር ናይ ፀለምቲ ሃገር ሃይቲ ዝበሃል ሃገር ማለት እዩ። ኣብኡ ከይዶም ዝቃለሱ ወታደራት እያ ካብ ኬንያ ትቆፅር ዘላ ኣሜሪካ። And this is not the first time. Again ፕሬዚደንት ናይ ኬንያ ዊልያም ሩቶ ኣብ ሕቡራት መንግስታት ክዛረብ ከሎ ኣብቲ መደረ ናቱ ግዜ እንተረኺበ ከቕርበ እየ፣ ግን ወይ ኣብ ካልእ ከቕርበ እየ። እንታይ ተዛሪቡ ነይሩ? ብተደጋጋሚ ኣብ ሃይቲ ሓገዝ ክንገብር ኣለና። ስለዚ there was something going up፣ ገለ ነገር ይግበር ከም ዝነበረ እናልካ ውዕል ይግበር ኣሎ። ኣብ ሃይቲ ዕግርግር፣ ብርቱዕ ዝኾነ ዕግርግር ተገይሩ ኣሎ። ኣብኡ ድማ ወታደራት ናይ ኬንያ ከም ተዓዘብቲ ክኣትዉ እዮም። ኣሜሪካ ትኸፍሎ ኣላ። ኣብ ዴሞክራቲክ ሪፓብሊክ ኮንጎ ወታደራት ናይ ኬንያ ይሳተፉ ኣለዉ። ኣሜሪካ ትኸፍሎ ኣላ። ቅድሚ ሕጂ ኣብ ኣፍጋኒስታን ወታደራት ናይ ሩዋንዳን ኡጋንዳን ከይዶም ነይሮም እዮም ተኸፊሎም። ስለዚ ኣሜሪካ ወታደራት ናይ ኣፍሪቃ ገይራ ነቲ ናይ ወታደራዊ ኣጀንዳ ናታ ከም ተሳልጥ ኣብ ቀንዲ ከይረሳዕኳ ድማ ኣብ ሶማልያ ዝተገበረ፣ wait a second፣ ኣብ ሶማልያ ዝተገበረ ኩነታት ናይ ኣልሸባብ እውን እንተኾነ ኣብ 2006፣ 7፣ 8፣ 9፣ 10 ኤርትራ ኣብ ትገደሉ ዝነበረት ወታደራት ናይ ኢትዮጵያ ንተልእኾ ናይ ኣሜሪካ ንኸሳልጡ ከም ተሰማምዑ፣ ብመንፅሩ ድማ ኢትዮጵያ ነቲ ውዕል ናይ ዶብ ኮሚሽን ናይ ዶብ ዝበየኖ ንኽጥሕሶ ከም ዝሓገዝዋ ኣብ ካልእ ቪድዮታተይ ገይረልኩም ኣለኹ፣ ብፍላይ ብዛዕባ እገዳ ናይ ኤርትራ ኣብ ዝገበርክዎ። ስለዚ the same drama፣ ታሪክ ይደጋገም። ናይ ኣሜሪካ ኣጀንዳ ኩሉ ግዜ እዩ ዝደጋገም። እቲ ዘሕዝን ክፋሉ ግን ሚድያ ናቶም ንዝበዝሐ ሰብ ዋላ ነቲ ምሁር እየ ዝብል እውን ዓፊኑ ብምሓዝ ኣንፃር ረብሓ ህዝቡን ሃገሩን ከም ዝቃለስ ይገብርዎ። ኣብዚ ቻነል ዘለኹም ግን ኪንኡ ዝኸደ ጠመተ ዘለኩም ምዃንኩም ክሕብር ይደሊ። ይርዳእኩም እውን እዩ። እቶም ዘይተረዳእኩም ድማ ተረድኡ። So that they can ሕጂ ኣብቲ መደረ ናቶም ክንሓልፍ ኢና። Thank you. So ውዑል ተፈራሪሞም ኣለዉ። ሕጂ ናብቲ መደረ ገጾም ክኸዱ እዮም። እንታይ ክዛረቡ እዮም? ንእሽተይ ክንሰምዖም። Now call upon the. Thank you so much. Sir, you can count. Thank you. Ladies and gentlemen of the media, welcome to this media briefing. I welcome the U.S. Secretary of Defense, Lloyd Austin, and his distinguished delegation. Today we stand before you, having just concluded a highly productive meeting between the Ministry of Defense of the Republic of Kenya and the United States Department of Defense. Subsequently, I'm delighted to announce that we have just signed a framework for defense cooperation spanning the years 2023 to 2028. This framework represents a significant milestone in our bilateral relations and underscores our So ሓድሽ ውዑል ተፈራሪምና ኣለና። ሚኒስትር ምክልኻል ናይ ኬንያን ሚኒስትር ምክልኻል ናይ ኣሜሪካን እዩ ዝብል ዘሎ። ካብ 23 ክሳብ 28 ዝኸይድ ውዑል ድማ እዩ። እዚ ድማ ዓብዪ ስጉምቲ እዩ። ኮኦፐሬሽን of course ንኬንያ ሓደ ኣገዳሲ ኮኦፐሬሽን እዩ። ናይ ኣሜሪካ ሜይን ሚሽን ትኸውን ስለ ዘላ ረብሓ ክህልዋ እዩ ነታ ሃገር ኣብ ኢኮኖሚካዊ፣ ፖለቲካዊ እውን ዲፕሎማሲያዊ ጽላት ማለት እዩ። ብመንፅሩ ድማ ኬንያ መጋበሪት ናይ ኣሜሪካ ክትከውን ከም ትኽእል ምርዳእ የድሊ። ኣሜሪካ ኩሉ ግዜ ውዑል ትገብሮ ኣብ ዝሓለፈ 50 ዓመት ተመሊስኩም ተሪኹሞ ናይ ኢኮኖሚ ኮኦፐሬሽን የብላን ኣሜሪካ። ናይ ሚሊተሪ ኤንድ ዲፈንስ ጥራይ፣ ኩሉ ግዜ ወተሃደራዊ ዝምድናን ወተሃደራዊ ስምምዕን ጥራይ እያ ትገብር። በንጻሩ እዚ ትገብሮ ዘላ ብምሉእ ኣንጻር ቻይና እዩ ዝግበር ዘሎ። ኬንያ ሓንቲ ካብተን ቀንዲ መሻርክቲ ናይ ቻይና እያ። ኢትዮጵያ መሻርክቲ ናይ ቻይና እያ። ቀርኒ ኣፍሪካ ኣብ ጅቡቲ ቻይና እናዓበየት ትመጽእ ኣላ። ኩሉ እዚ ዝገብርዎ ዘለዉ ድማ ደሓር እቲ ሚኒስተር ምክልኻል ናይ ኣሜሪካ ክዛረቦ እዩ። ኩሉ ዝግበር ዘሎ ኣንጻር ቻይናን ራሽያን ምዃኑ ካብ ኣፉ ክዛረቦ እዩ። ክንሪኦ ኢና። ደሓን ንቐጽል ንስማዕ። Our shared commitment to peace, security, and stability in the region and globally. Let me highlight a few key points from our deliberations. One, we reaffirmed the strong and enduring partnership between Kenya and the United States. It's not just about shared interests, but shared values, shared commitment to democracy, and a shared desire for a safe and a more prosperous world. Two, the framework places a special emphasis on enhancing military interoperability between our two militaries in an increasingly complex and interconnected world. Our So ከም ንሪኦ ዘለና እቲ ውዕላት again and again ኣብ ወተሃደራዊ ዓቕሚ ኣብቲ ዞባቲ ነቲ ጂኦፖለቲካዊ ምንቅስቃስ ኣብ ምቁፅፃር ወተሃደራዊ ዓቕሚ ክልቲአን ሃገራት ሼር ንክገብራ። ብካልእ ኣዘራርባ there is nothing to share ኣብዚ። ኣሜሪካ ገንዘብ ክትከፍል እያ፣ ኬንያ ድማ ነቲ ተልእኾ ናይ ኣሜሪካ ኣብቲ ዞባ ዝግበር ከትፍፅም እያ። ብትኽክል ቋንቋ ከም ዝበሃል ፓርትነርሽፕ ዝበሃል የለን ምስ ኣሜሪካ። ኬንያ ምስ ኣሜሪካ ዝኾነ ነገር ክትሕግዞ ትኽእል እንተሎ ወተሃደራታን ህዝባን ክትባያ፣ እቲያ ድማ ገንዘብ ክትከፍል እያ። The same logic እዩ ዝኸይድ። If you remember ወይ ካብ ካልእ ቦታ እውን ጠቒሰዮ ነይረ፣ ኣብ ጉዳይ ናይ ሱዳን ንኣብነት ኬንያ ዊልያም ሩቶ ክሽምግሎ ምስ ፈተነ ኣይንደልን ኢና ብምባል እቲ ጀነራል ቡርሃን ዓብደልፈታሕ እቲ ናይቲ ወተሃደራዊ ሓይሊ እዚ ዘሎ ወይ ከዓ ዲፎልት እቲ መራሒ ናይ ሱዳን ዝነበረ ጀነራል ናይ ኬንያ ሽምግልና ኣይንደልን ኢና ይብል ነይሩ። ስለምንታይ? ምክንያቱ ነቶም ፓራሚሊታሪ ወይ ከዓ RSF ዝበሃሉ እቶም ምልሻ ኬንያ ትድግፎም እያ ዝብሉ ስለ ዝነበሩ። እዚ ድማ እንታይ እዩ? ኬንያ ኣብቲ ቦታ እቲ ምትእትታው ከም ዘለዋ ነቲ ሕሜት እውን ሕክምናዊ ሓገዝ ገይሮም ነይሮም ብላብላ ዝብል ዘረባ ስለ ዘሎ። ስለዚ እንታይ ንርኢ ኣለና? ኣገይን ኣብ ሱዳን ዘሎ ኩነታት ኣሜሪካ ብመንገዲ ኬንያ ገይራ ትጥቀም ከም ዘላ፣ ንሓገዝ ናይ ኬንያ ትጥቀም ከም ዘላ ኣብቲ ጂኦፖለቲካዊ ምንቅስቃስ ማለት እዩ። ተራ ናይ ኤርትራ እንታይ ክኸውን ይኽእል? ኣብዚ እንታይ ዓይነት ምንቅስቃስ ክህልዎም ይኽእል? ኣብ ድሕሪት ክዛረብ ክፍትን እየ። So ብወገን ኬንያ እንታይ ከም ዝመስል እቲ ምንቅስቃስ ንርኢ ኣለና። ሕጂ ነብዚኣ ቦታ ክምለሳ እንዲና። መጀመርያ ግን እንታይ ክገብር ደልየ ኣለኹ? እስከ ንእሽተይ ኣብዚኣ ሓንቲ ሪፖርት ነይራ፣ ጽሙቕ ዝበለት ኩነታት ክንርኢ ኢና ኣብዚኣ። Mission in Haiti, where Nairobi has United States has pledged $100 million to support Kenya's mission in Haiti, where Nairobi has committed to deploy 1,000 police officers to help restore security in the Caribbean country. So እቲ ውዕል ናይ 100 ሚልዮን ዶላር ኮኦፕሬሽን እዩ ነይሩ። ሓደ ካብቲ ቀንዲ ኣገዳስነት ናቱ ድማ ኬንያ ኣብ ሃይቲ ትበሃል ሃገር፣ ኣብ ጥቃ ሰሜን ኣሜሪካ ወይ ኣብ ጥቃ ኣሜሪካ ዘላ ናይ ጸለምቲ ሃገር እያ። ኣዝያ ውሽጣዊ ምንዋፅ ዘለዋ ሃገር እያ። ስለዚ ኣብኣ 1,000 ዝኾኑ ፖሊስ፣ ፖሊስ እዮም ዝብልዎ ዘለዉ ወተሃደራት ንክትልእኽ ሓደ ካብቲ ኣገዳስነት ዘለዎ ነጥቢ እዩ። ንቐጽል። Defense Cabinet Secretary Aden Duale, while hosting his US counterpart Lloyd Austin, said Washington and Nairobi enjoy shared commitments beyond the military-to-military relations. Ayub Abdikadir has more. As part of his visit to the continent as America's defense secretary, Lloyd Austin III was welcomed by Defense Cabinet Secretary Aden So ከም ንሪኦ ዘለና እዚ እቲ ኩነታት ንርኢ ጸኒሕና። ሕጂ እቲ ንእሽተይ ክንቅጽሎ እታ ንሪኦ ዝጸናሕና ሪፖርት፣ ድሕሪኡ ቀጥታ ኣብቲ ናይ ኣሜሪካ ሰክረታሪ ናይ ዲፈንስ ዝበሎ ክንሰምዕ ኢና። High-level meeting between them at the Department of Defense headquarters. A 5-year defense cooperation framework was signed. Kenya's multinational security support mission in Haiti, praised by US President Joe Biden during the just concluded UN General Assembly in New York, also featured during the talks at Ulinzi House. So the United States remains committed to working with Kenya to help bring stability and security to the region and beyond. So again and again ተደጋጋሚ ኣብ ሴኩሪቲ፣ ኣብ ሚሊተሪ፣ ኣብ ወታደራዊ ሓይሊ ጸጥታ እዩ ዝብል ዘሎ እቲ ኩነታት። And if you know anything ብዛዕባ እዚ ኩነታት፣ ብዛዕባ ናይ ኣሜሪካ ጉዳይ ዝኾነ ሓበሬታን ፍልጠት እንተለካ ኮይኑ፣ ናይ ኣሜሪካ ኢንተረስት ኣብ ኣፍሪካ፣ ብተደጋጋሚ ክደግመልኩም፣ ናይ ኣሜሪካ ተገዳስነት ወይ ከዓ ናሽናል ወይ ሃገራዊ ረብሓ ናይ ኣሜሪካ ኣብ ኣፍሪካ እንተሎ፣ እቲ ማዕድናት ኣብ ኣፍሪካ ዘሎ ክትምዝምዘሉ ትኽእል መንገዲ፣ ካልእ ድማ እቲ ዞባ፣ ኣብቲ ዞባ ኣብ ዓለም ዘለዋ ዕብለላን ሓለዋን ናይ ፖሊስን ናይ ቁፅፅርን ሓይሊ ንምድልዳልን ንዕኡ ክፈታትኑ ዝኽእሉ ሓይልታት ንምእላይ፣ እሱ እቲ ዕላማ ናይ ኣሜሪካ። ዝኾነ ቁጠባዊ ዕላማ ኣሜሪካ ኣብ ኣፍሪካ የብላን። ብኣፎም ድማ ንሰምዖ ኣለና። And We deeply appreciate Kenya's leadership and friendship. This framework So ሕጂ ቀጥታ ኣብቲ ኣገዳሲ ዘረባ ዝተዛረቦ ክንኣቱ ኢና። Let's listen to this one. Please like ግበሩ፣ ሰፖርት ግበሩ። ኣብዚ ኣገዳሲ ዘረባ ክንሰምዕ ኢና። Africa News. The United States Secretary of Defense, Lloyd Austin, addressed U.S.-Africa relations in a press conference on this continent. He said during his visit to the continent, he is here to try to enhance U.S.-Africa military bases in Africa. Listen to what he had to say. Also here to underscore an important point, and that is that Africa matters. It matters profoundly to the shape of the 21st century world, and it matters for our common prosperity and our shared security. ኣፍሪቃ ኣገዳሲት ሃገር እያ። ኣብዚ እዋን እዚ ኩሉ ሰብ ክፈልጦ ዘለዎ ናይ ኣፍሪቃ ኩሉ ነገር ድማ ኣገዳስነት ኣለዎ እዩ ዝብል ዘሎ። ስለዚ እዛ ቋንቋ ኣሜሪካ ቀይሮማ ዘለዉ shared and partnership ትብል ቋንቋ ተጠቂሞም ኣለዉ። እዚኣ ድማ ብትኽክል ቻይና ትጥቀመሉ ቃላት እናተጠቀምካ ኣንፃር ቻይና እንታይ ክዛረብ ሕጂ ስምዕዎ። እቲ ናይ ኣሜሪካ ምስሉይነት፣ እቲ ሓሶት ናቶም ፃዕዳ ሓሶት፣ እቲ ዘሕዝን ክፋል ድማ ፀለምቲ ዲፕሎማት ምዃኖም እዩ። ፀለምቲ ኣሜሪካውያን ምዃኖም እዩ ከዓ መሊሱ ዘሕዝነካ። ንቐፅል ሕጂ። And Africa also matters deeply to the United States and to my boss, President Biden. And I can tell you firsthand that the president believes that Africa's success is crucial to all of our futures. So እንታይ ይብላ ኣሎ? ኣፍሪቃ ንኣሜሪካ ብጣዕሚ እያ ተገድሳ ይብል ኣሎ። 100% ንኤውሮጳን ኣሜሪካን ኣፍሪቃ ካብ መጠን ንላዕሊ፣ ካብ ኣፍሪቃ ንላዕሊ እያ፣ ካብ ኣፍሪቃውያን ንላዕሊ እያ ተገድሶም። ምክንያቱ ክንዲ ኣፍሪቃ ጸጋታት ዘለዋ ኮንቲነንት ስለ ዘየላ ኣብ ዓለም፣ ሰንተር ናይዛ ዓለም ንነብራ ዘለና ብኩሉ ኣፍሪቃ እያ። ግን ኣፍሪቃውያን ክንፈልጦ ይከኣልናን ክንጥቀመሉ ይከኣልናን እቲ ጸጋታት ናትና። ስለዚ ነቲ ናተይ ቦስ ወይ ከዓ ፕሬዚደንት ናይ ኣሜሪካ ዘሎ ኣፍሪቃን ዓወት ናይ ኣፍሪቃን ስልጣነ ናይ ኣፍሪቃን የገድሳ እዩ ይብላ ኣሎ። I mean, seriously፣ ኣብ ብኸመይ እዩ ከገድሶም ዝኽእል? Of course ኣፍሪቃ ተገድሶም እያ። ምዕባለ ናይ ህዝቢ ኣፍሪቃ ከም ዘየገድሶም ግን ናይ ኣሜሪካ ፖለቲካ ብታሕትን ላዕልን ገንፂልካ ረእዮ። ኣሜሪካ ዝሰርሐቶ ኤርፖርት የለ፣ ኣሜሪካ ዝሰርሐቶ ፅርግያ የለ፣ ኣሜሪካ ዝሃነፀቶ ዩኒቨርሲቲ የለ፣ ኣሜሪካ ዝሃነፀቶ ሆስፒታል ይኹን የለን። ኣሜሪካ ዝሃነፀቶ ወተሃደራዊ መዓስከራት ኣሎ፣ ኣሜሪካ ዝሃነፀቶ ወተሃደራዊ መደበራት ኣሎ፣ ናይ ድሮንስ መደበራት ኣሎ፣ ናይ ሓይሊ ኣየር መደበራት ኣሎ፣ ናይ ዓበይቲ ኣፅዋራት መደበራት ኣሎ። Yes፣ እዚ ድማ ንረብሓ ኣሜሪካ ጥራይ ዘገልግል እምበር ንኣፍሪቃውያን ዘገልግል ኣይኮነን። ስለዚ እዚ ንፁር ክኾነኩም ይግባእ። ኣብዛ ቪድዮ እዚኣ ኣብ ታሕቲ ኮሜንት ክንሪኦ ኢና ህዝቢ ኣፍሪካ እንታይ ሪኣክሽን ከም ዝህብ ዘሎ ነዚ ናይ ኣሜሪካ ፕሮፓጋንዳ። The United States is deeply committed to making sure that Africa enjoys all of the protections of the international rules and norms that advance security and prosperity. So ኣሜሪካ ኩሉ ግዜ ረብሓ ናይ ኣፍሪካ ኣብ ፀጥታ ይኹን ኣብ ሰላማ ኩሉ ግዜ ዝበለፀ ንክኸውን ኣሜሪካ ናታ ሓላፍነትን ናታ ፃዕርን እዩ እናበለ እዩ ዝዛረብ ዘሎ። ኣሜሪካ ናይ ኣፍሪካ ፀገም መን ምዃኖም ፅቡቅ ገይሮም እዮም ዝፈልጡ። እቲ ዝዓበየ ፀገም ናይ ኣፍሪካ እዞም ሃብታማት ሃገራት፣ ምዕራባውያን ሃገራት እዩ። ምክንያቱ ፀገም ናይ ኣፍሪካ እዚኣቶም ኢዶም ተዘይሓዊሶምሉ ቀልጢፉ እዩ ጠጠው ዝብል። ሓደ ናይ ኣፅዋር ምውዳእ ክኸውን ይኽእል፣ ካልእ ፀገማት ክኸውን ይኽእል። እዚኣቶም ኢዶም ተሓዊሶምሉ ግን ፀገም ናይ ኣፍሪካ ንሓዋሩ ክፍታሕ ኣይክእልን እዩ። ፅቡቅ ገይሮም እዮም ዝፈልጥዎ፣ ፅቡቅ ገይሮም ድማ ይዝውርዎ። እቲ ፍሉይ ሚሽን ናይ ኣሜሪካ ድማ ፅቡቅ ገይሩ ከብርሃልኩም ይፅንሕ ኢሉ። You know, other countries may see African countries as proxies or even pawns. But we see African nations as partners. እንታይ ይብል ኣሎ? ናታስ ንሓማታ ይበሃል። ካልኦት ሃገራት ንኣፍሪካ ከምዚ ብድሕሪት ኮይንካ ክትምዝምዘን ትኽእል ወይ ከዓ ኣብ ውሽጦም ኣብአን ኮይንካ ካልእ ዕላማታት ከተሳልጠሉ ትኽእል ገይሮም ክርእይዋ ክእሉ። ንዓና ንኣሜሪካ ግን ኣፍሪካ ማዕሬና ዝኾና መሻርክትና እየን ይብል ኣሎ። Clearly ኣሜሪካ ንኣፍሪካ ማዕርያ ከም ዘይትሪያ ኣብ ኩሉ ኩነታት ኢና ንሪኦ። ከምኡ እንተዝኸውን ነይሩ ን50 ሃገራት መራሕቲ ናይ ኣፍሪካ ኣምፂኻ ኣብ ኣሜሪካ ኣጀንዳኻ ኣይምነገርካዮምን ነይርካ። ማዕረ እንተትሪኦም ነይርካ ኩለን ምዕቡላት ሃገራት ንኣፍሪካ ሃገራት ማዕረ ከም ዘይሪያ ንፁር ክኸውን ኣሎ። ልዕሊ ኩሉ ድማ ኣሜሪካ ንኣፍሪካ ማዕረ መሻርክቲ ከም ዘይኮነት እያ ትፈልጥ። ንዘይሰማምዓ መራሒ ድማ ብዘይ ዋዕል ሕደር ብዝተፈላለየ መንገዲ ገይሮም ከም ዝኣልይዎ ብተደጋጋሚ ኣብ ታሪክ ፕሩቭድ ዝኾነ እዩ። The Biden administration believes that the future is being written today in Africa. And we want to move forward together through growing partnerships rooted in mutual cooperation and mutual respect. እቲ ናይ ባይደን ኣድሚኒስትሬሽን ወይ ከዓ ምሕደራ መጻኢ ናይ ኣፍሪካ ሕጂ ይጽሓፍ ከም ዘሎ እዩ ዝፈልጥ። As if ኣፍሪካ ትማሊ ዝመጸት ወይ ከዓ ኣሜሪካ ትማሊ ዝተወለደት ወይ ትማሊ ዓይና ዝተኸፈተት እዩ ዝዛረብ ዘሎ። እቲ ረብሓ ናይ ኣሜሪካ ንዓመታት ዝቐጸለ ክነሱ፣ ኩሉ ግዜ እዚ ሓድሽ ቃላት እናተጠቀምካ፣ of course ይሰርሓሎም እያ። ምክንያቱ ኣፍሪካ ኩሉ ግዜ ብቐሊሉ ዝቕሸሽ ህዝብን ሃገራትን ስለ ዝኾና፣ በቲ ኮይኑ በቲ ግን ንኣፍሪካ ታሪክ ንምቕያር ንብገስ ኣለና እዩ ዝብል ዘሎ። ንቐጽል። Our military cooperation with our African partners today is far stronger than it was just a few years ago. We're working to deepen defense relationships that are rooted in equality and mutual respect. We're joining hands with new partners and building new coalitions to oppose aggression and uphold sovereignty. So እንታይ ይብል ኣሎ እቲ ዘረቡ ናቱ? ስለዚ ኩሉ ግዜ ንሕና ድማ ነተን ፓርትነርስ ናትና ማዕረና ኢና ንሪኦም። እቲ ንገብሮ ዘለና ድማ ነተን ሃገራት ልኡላውነተን እናሓለኻ እናኣኽበርካን ከምኡ እውን ማዕርነት ንኩሉ ከርብሕ ብዝኽእል መንገዲ ዝብል ዘሎ። እቲ ተቐዳመይቲ ሃገር ኣብ ዓለም ልኡላውነት ዘይተኽብር ሃገር እንተላ ድማ ኣሜሪካ ባዕላ እያ። ደሓን ደጊምኩም ስምዕዋ፣ እዚኣ ከተኮማስዕዋ። It's really a joke. To oppose aggression and uphold sovereignty. And we're empowering our partners to pursue locally, nationally, and regionally led solutions to the dangers that they face. These threats include violent extremism, piracy, cyber vulnerabilities, and climate disasters. All too often made worse by weak governance and predatory institutions and persistent poverty. So we're determined to work with our valued African partners to develop the capabilities that they need to keep their people safe. So እቲ ጸገም ናይ ኣፍሪካ፣ ኦኬ፣ ነቲ ናይ ብቴሮሪዝም ድዩ፣ ብክላይሜት ድዩ፣ ብግብረ ሽበራ ድዩ፣ ብክላይሜት ድዩ፣ ብካልእ ዓይነት ሴኪሪቲ ጸገም ክህልዎም ይኽእል እዩ። ኩሉ ሰብ ሴኪሪቲ፣ ምክንያቱ ናይ ኣሜሪካ ዝዓበየ ቢዝነስ ወታደራዊ ቢዝነስ እዩ፣ ኣጽዋር ምሻጥን ሴኪሪቲ ናይ ኣፍሪካ። ስለዚ መብዛሕትኡ እቲ ግብረ ሽበራዊ ሓይሊ ናይ ኣፍሪካ ካበይ እዩ ዝመጽእ እንድሕር ኢልካ፣ ካብኣቶም እዩ ዝመጽእ፣ ካብ ካልእ ክመጽእ ኣይክእልን እዩ። ስለዚ ንዕኡ ንምብዳህ ኣፍሪካ ዘድሊ ኣጽዋርን ዘድሊ ክእለታትን ክህልዋ ክኽእል ኣለዎ ይብሉ። ከመይ ገይሩ እዩ ክህልዋ ዝኽእል? እቲ ዘረባ ተደጋጋሚ እዩ፣ ግን ኣጌን ምስማዓዮ ደሓን፣ ካብ ኣፎም እናተወፅእ ከሎ ክንሰምዖ ኣለና፣ ክንመሃረሉ ኣለና። So our outstanding U.S. Africa Command, led by General Michael Langley, provides a range of support to our partners in Africa. And that includes professional military education, capacity building, counterterrorism, logistics, and much, much more. So ኩሉ እቲ ዝዛረብዎ ዘለዉ ኣንጻር ግብረ ሽበራ ምዃኑ፣ as if እቲ ግብረ ሽበራ ሲ ፍሉይ ናይ ኣፍሪቃ ሓይሊ ኣብዚ ዘበናት እዚ ዝወፀ። እዚ ድማ ግብረ ሽበራ እቲ ዝጠዓመ ኤክስኪውዝ ወይ ከዓ ምኽንያት እዩ ምትእትታው ንክገብሩ ምዕቡላት ሃገራት። ስለዚ ኩሉ ግዜ ግብረ ሽበራ ክብሉ ከለዉ ግብረ ሽበራ ሃልዩ ይኮኑን፣ ነቲ ዝገብርዎ ምትእትታው እታ ቀንዲ ዘረባ ትኾኖም እሳ እያ። ግብረ ሽበራ፣ ምግሃስ ሰብኣዊ መሰላት ዝብላ ቃላት የለን እዚ ማለት ኣይኮንኩን፣ ግን እቲ ግብረ ሽበራ ዝበሃል እቲ ፕሪቴክስት ወይ ከቅድመ ኩነት ምትእትታው ንክገብሩ ኩሉ ዘድልዮም ንክገብሩ። ስለዚ ኣፍሪካ ካብ ከምዚ ዓይነት ንክትወፅእ ዘድሊ ትሬኒንግ፣ ወታደራዊ፣ ሎጂስቲካዊ፣ ስልጠናዊ ኩሉ ዓይነት ደገፍ ክንገብር ኢና እዮም ዝብሉ ዘለዉ። ንክልቲኡ እዮም ዝገብሩ፣ ነቲ መንግስቲ ክገብሩ ከለዉ ነቲ ግብረ ሽበራዊ ሓይሊ ድማ ደገፍ ይገብሩሉ። እዚ ድማ እዩ እቲ ጌም ኩሉ ሰብ ክርድኦ ዝግባእ። ነዚ ዕድል ተኸሊእካሎም ድማ ብዝተፈላለየ መንገዲ ነታ ሃገር ክኣልይዋ፣ ሕንፍሽፍሽ ክእትውላ ከም ዝኽእሉ እዚ ንጹር ነገር እዩ። ኣንጻር ኣሜሪካ ጠጠው ኢሎም ዝኸኣሉ ውሑዳት ሃገራት ጥራይ እዮም ዘለዉ። ምኽንያቱ መራፊ ናይ ኣሜሪካ ንዓመታት ዝወሰደ ስልጠና ዘለዎም፣ ዘይውዳእ ሓይሊ ዘለዎም፣ ከም ዝደለይዎ ገንዘብ ፕሪንት ገይሮም ዘድልዮም ዓቕሚ ናብ ወታደራዊ ንምግባር ዓቕሚ ዘለዎም እዮም። እዚ ኣብ ተደጋጋሚ ዝገልጾ ዘለኹ እዩ። You see, Africa deserves better than outsiders trying to tighten their grip on this continent. Africa deserves better than autocrats selling cheap guns and pushing mercenary forces like the Wagner Group or depriving grain from hungry people around the world. እንታይ ይብላ ኣሎ? ኣፍሪካ እንታይ ይግባኣ? ዲዘርቭስ፣ ዝበለፀ ይግባኣ። ከም በዓል ራሻ ብእኽልን ብገለን ገይሮም ዝገዝዋ ወይ ድማ ነቲ ቫግነር ግሩፕ ዝበሃል ክልተ ሰለስተ ካላሽን ሒዞም መፂኦም ነቲ ኣፍሪካ ዝቆፃፀርዎ ካብኡ ንላዕሊ እዩ ዝግባኣ ኣፍሪካ ይብላ ኣሎ። As if እቲ ንሳቶም ክገብርዎ ዝፀንሑ ንዘበናት፣ ራሽያ ትማሊ እያ መፅያ ናብ ኣፍሪካ። ኣሜሪካን ኤውሮጳን ግን ንኣማኢት ዓመታት እዮም ነይሮም ኣብቲ ቦታ እቲ ኣብ ኣፍሪካ ማለት እዩ። ዝኾነ ነገር ክገብሩ ዘይከኣል እዮም። ኩሉ እዚ ዝበሃል ዘሎ ድማ ኣንፃር ቻይና ካውንተር ንምግባር እዩ። ነዛ ቪድዮ እዚኣ ተመሊስኩም ኣብቲ ኮሜንት ሰክሽን ኣቲና ክንሪኦ ኢና። እንታይ ተፃሒፉ ኣሎ ኣብቲ ኮሜንት ናታ እንተሪኢኹም ከዕብየልኩም ክፍትን እየ። ህዝቢ ኣፍሪካ ክሳዕ ክንደይ ነዚ ጆክ ናይ ኤሮፓን ኣሜሪካን ነቒሕሉ ከም ዘሎ ንክትፈልጡ ክሕግዘኩም ኢለ። Let's have a look into this one. So ኣብዚ ኮሜንት ተሪኢኹም እንታይ ይብሉ ኣለዉ? If America wants more military base in Africa, Africa needs to have ስለዚ ካልእ ሚሊተሪ ቤዝ ስለ ዝደለየት ኣሜሪካ ይብሉ ኣለዉ። This man is very impressive. ዓቢ ኣክተር ይብሎ ኣሎ እዚ ኸዓ። He wants industries and not military base. We want Africa ኢኮኖሚካዊ ኢንዱስትሪ እምበር ሚሊታሪ ቤዝ ኣይኮነን ትደሊ ይብሎ ኣሎ። He's talking to us, neither to us. ንዓና ትቕሽሽሉ መንገዲ የለ፣ ንዓና ኣይኮነን ዛረብ ዘሎ፣ ንብላክ ሮክ ይዛረብ ዘሎ። We need more security base in Africa. We don't need ዝኾነ ሚሊታሪ ቤዝ ኣየድልየናን እዩ። ረእይዎ። ስለዚ ስትሮንግ ኦፖዚሽን እዩ ዘሎ። He should build a military base for his family in America. ሚሊታሪ ቤዝ ተደልዮም ኣብ ኣፍቲ ዓዶም ይግበርዎ። No more military base in Africa. ስለዚ ብጣዕሚ ብርቱዕ ዝኾነ ሪያክሽን እዩ ዝመፅእ ዘሎ ብዛዕባ እዚ ናይ ኣሜሪካ ኣካይዳ። ህዝቢ ኣፍሪካ ከም ቀደም ዝቕሸሽ ከም ዘየለ ንምግንዛብ የድሊ እዩ። ምክንያቱ ነዚ ኩነታት እዚ ፅቡቅ ገይሩ ዝነቅሓሉ ሕብረተሰብ ወይ ዘበን ናይ ኣፍሪካ ኢና ንመፅእ ዘለና። ሕጂ ናይቲ ማይክ ሃመር ክንሰምዕ ኢና። Next stop, please like ግበሩ እዚ ቪድዮ። Hammer. I'm the special envoy for the Horn of እዚ ማይክል ሃመር ይበሃል። ማይክ ሃመር ይበሃል። ንሱ ድማ ስፔሻል ኤንቮይ፣ ፍሉይ ሓይሊ ኣብ ቀርኒ ኣፍሪቃ እዩ። እንታይ እዩ ስርሑ? ባዕሉ ክነግረኩም እዩ። ሓንሳብ ንቐፅል። Africa for the Biden administration. And I'm here today at USIP, at the US Institute of Peace, to have a meeting with the Red Sea Study Group to discuss policy options and approaches to the Horn, which is very strategically important for the United States and for the work that we do. So ቀይሕ ባሕሪ ኣዝዩ ኣገዳሲ እዩ ናቶም። ስርሑ መዓስ እዩ? ሓድሽ ስራሕ እዩ ወሲዱ። ኣብ ግዜ ኩነታት ናይ ኢትዮጵያ ውግእ ዝነበረ ግዜ እዩ መፅዩ። ሕጂ እንታይ ገይሩ ኣብቲ ግዜ ኩነታት ናይ ውግእ ክነግረኩም እዩ ባዕሉ። ናይ ኣሜሪካ ፅቡቅ ነገር ባዕሎም እውን ስለ ዝነግሩና እዩ። Why does the Horn of Africa matters for global security? እቲ ቀርኒ ኣፍሪካ ብደረጃ ዓለም እንታይ ኣገዳስነት ኣለዎ ንዝብል ሕቶ ክምልስ ከሎ። The Horn represents a region that is quite important on the continent of Africa. If you look at where it's placed with the Red Sea, the Gulf of Aden, and then the Indian Ocean, they're very important transportation routes that go through those waterways. But also, if you think of Ethiopia as the second largest population in sub-Saharan Africa with 110 million people, and then a terrorist group in Somalia, Al-Shabaab, and then the importance of the countries in the region, whether you look at Kenya a little bit further south or further north, Egypt, the issues that attract our attention as the United States, whether it's concerns over stability or concerns about humanitarian needs with a drought or famine, mean that the United States must be engaged and must show leadership. So እንታይ ይብለኩም ኣሎ? እቲ ከባቢ እቲ ካብ መጠን ንላዕሊ ኣገዳሲ እዩ። መጀመርያ ናይ ንግዲ መስመር እዩ። ኣብ መንጎ ህንዳዊ ውቅያኖስን ኤውሮጳን ዘሎ መስመር ናይ ቀይሕ ባሕሪ ኣብ ቁጠባ ኣዝዩ ኣገዳሲ መስመር ስለ ዝኾነ ክሳብ 10 ፐርሰንት ንግዲ ናይ ዓለም ዝንቀሳቐሰሉ መስመር ከም ምዃኑ መጠን እቲ ናቱ ሰኪሪቲ፣ እቲ ሰኪሪቲ ኣብ ዞባ እዚ ኣዝዩ ኣገዳሲ እዩ ንኣሜሪካ። ካልእ ድማ እተን ዘገድሶ ሃገራት ጠቅሶ ኢትዮጵያ ኣብ ሳብ ሰሃራን ኣፍሪካ 110 ሚልዮን፣ ልዕሊ 110 ሚልዮን ዘሎ ኣዝያ ኣገዳሲት ሃገር ክትከውን ከላ፣ ኣብ ሰሜን ተሪና ድማ ግብፂ ኣዝያ ኣገዳሲ ሃገር እዩ። ኣብ ታሕቲ ውርድ ኢልና እንተሪና ድማ ኬንያ፣ ሰለስተ ኣገዳሲ ምስቲ ግብረ ሽበራዊ ሓይሊ ኣብ ሶማልያ ክህሉ ዝኽእል። ስለዚ what you see ሱዳንን ኤርትራን are no in a picture ኣብቲ ናቱ ኮንቨርሴሽን። ስለዚ ኣብ ሱዳን ዝኽየድ ዘሎ ከምቲ ናቶም ስትራቴጂክ ኩነታት ከም ዘይኮነን ንዑ ንምቁፅፃር ከም ምዃኑ እውን ዘተንብህ እዩ። ጉዳይ ናይ ኤርትራ ድማ ፅኒሕ ኢሉ ክገልፆ እዩ። ንስማዕ ሕጂ ክሳዕ ክንደይ ኣገዳስነት ከም ዘለዎ እቲ ምንቅስቃስ። So next ሕቶ፣ what are your priorities as US special envoy? ቀዳምነታት ናትካ ከም ፍሉይ መልእኽቲ ዘለዎ ወይ ፍሉይ ስራሕ ዘለዎ ናይ ኣሜሪካ፣ ፍሉይ ተልእኾ ዘለዎ ሚሽን ናይ ኣሜሪካ እንታይ እዩ እቲ ቀዳምነታት ናትካ ይብልዎ ኣለዉ። ንስማዕ ሕጂ እስከ። Since taking this job last July, the singular focus was to try to bring peace to northern Ethiopia. The world So ነቲ ስራሕ ኣብ 2022 ወርሒ 7 ኣቢለ ተቐቢለ ተዋሂበዮ። እቲ ቀዳማይ ቀዳምነት ድማ ኣብ ሰሜን ኢትዮጵያ ዝነበረ ናይ ትግራይ ውግእ ዝነበረ ናብ ሰላም ንምምፃእ እዩ ነይሩ እቲ ቀንዲ ዕላማ። ይብለኩም ኣሎ። ስለዚ ንቐፅል። እቲ ቅድሚኡ ዝነበረ ክገብሮ ስለ ዘይከኣለ ድዩ እንታይ እዩ? It's very, very important. ማይክ ሃመር is very ብዙሕ ኣብዚ ናይ ፈላሊኻ ምግዛእ ወይ ከዓ ንሃገራት ብዓሌታውነትን ገለመለን ብዙሕ ታሪክ ዘለዎ እዩ። ብፍላይ ተራ ናይ ኣሜሪካ ኣብ ከምኡ ዓይነት ዘለወን ሃገራት ዓብዪ ፅቡቕ ስም ዘይብሉ ሰብ እዩ። World's then worst and most horrific conflict, which didn't really make a lot of headlines, and particularly not since the Russian invasion of Ukraine, but one which cost hundreds of thousands of lives and was just a conflict that we were extremely concerned about. And through the work that we did with the African Union, we, the United States, participated as an observer in the African Union-led talks in Pretoria of October and November of last year, which produced the cessation of hostilities agreement on November 2nd. And we're very proud to have supported that effort along So እንታይ ይብል ኣሎ? ኣብቲ እዋን እቲ ዝነበረ ኣዝዩ ኣስካሕካሕን ሕማቕን ዘሕዝንን ኩነታት ንኣማኢት ኣሽሓት ህይወት ኣማኢት ኣሽሓት ኢትዮጵያውያን ዝተንከፈ እቲ ኩነታት እቲ ንዕኡ ኣብ ምትህድዳእ ከምኡ እውን ከም ተዓዘብቲ ኣካል፣ ከም ሃንደስቲ እዮም ግን ከም ተዓዘብቲ ኣካል ናይቲ ብሕብረት ኣፍሪካ ዝተሃንደሰ ስምምዕ ምቁራፅ ተፃብኦን ምቁራፅ ተኹስን ከምኡ ድማ ናይ ሰላም ኣኼባን ስምምዕ ናይ ሰላምን ናይ ፕሪቶርያ ኣብ ምግባር ዝገበርናዮ ስራሕ ሓደ ካብቲ መርኣያ ናይቲ ዝገበርናዮ ስራሕ ክኸውን ይኽእል ይብል ኣሎ ማለት እዩ። ስለዚ ዓቢ ተራ ከም ዝነበሮ ኣብቲ ናይ ፕሪቶርያ ስምምዕ እዩ ዝገልጽ ዘሎ። With others, and now we've seen a silencing of the guns, efforts to have humanitarian assistance delivery to northern Ethiopia, to the affected regions of Tigray, Afar, and Amhara, to meet the needs of the people, restoration of services, and now to move to other issues of importance, including ensuring that Eritrean troops are completely removed from the region and that you deal with other Amhara special forces and Fano groups that are active in the area. So እንታይ ይብል ኣሎ? ስለዚ እቲ ምቁራፅ ናይ ተኹሲ ተዓዊትናሉ ኢና። ኔክስት ስቴፕ ናትና ድማ እቲ ሁማኒታሪያን ወይ ሰብኣዊ ሓገዝ ኣብ ሰሜን ኢትዮጵያ ከምኡውን ኣብ ክልል ኣምሓራ ኣብቲ ተጎዲኦምሉ ዘለዉ ከም ዝበፅሕ ምግባር፣ ሰራዊት ናይ ኤርትራ ጠቕሊሉ ካብቲ ቦታ ክወፀሉ ከም ዝኽእል ምግባር፣ ከምኡ እውን እቲ ናይ ፋኖ ወይ ከዓ ፍሉይ ዕጡቕ ጉጅለ ናይ ኣምሓራ ንዓታቶም እውን ጠጠው ንምባል። ስለዚ ላይክ ሲሪየስሊ ኣብ ጉዳይ ናይ ኢትዮጵያ ጥልቂ ዝኣተወ ስራሕ ከም ዘለዎ ዝገልፅ ሓበሬታ እዩ ዝዛረብ ዘሎ። ቀዳምነታት ናቱ እዩ ድማ እዚ ክሊርሊ ናቱ ፕራዮሪቲ ቀዳምነታት ናቱ ጉዳይ ናይ ኢትዮጵያ ምቁፅፃር ምዃኑ ይነግረና ኣሎ ብኣፉ። Other Amhara special forces and Fano groups that are active in the area. So next እንታይ ትብል ኣሎ? What comes next for Ethiopia? ኢትዮጵያስ ድሕሪ እቲ ናይ ስምምዕ ናይ ምቁራፅ ተፃብኦታትን ተኹስን ቀፂሉ እንታይ ክመፅእ ንዝብል ሕቶ ቅድሚ ሒደት ኣዋርሕ ዝተገበረት እያ። ንስማዕ ሕጂ እንታይ ከም ዝብል ንሱ ክንሰምዕ ኢና። ላይክ ግበሩ ፕሊዝ። I was just in Ethiopia, I returned last week, where Secretary Blinken had very productive meetings with Prime Minister Abiy and his cabinet. And we talked about how we can move forward to try to consolidate the peace, to make sure it's a lasting peace, that the cessation of hostilities agreement delivers for the Ethiopian people. And it's important that, of course, you make progress on issues relating to the establishment of an interim regional administration, and we've seen steps in that direction so that schools can reopen, so that health centers can be rebuilt, so that people can return to their jobs or work in agriculture, and to bring some level of stability to northern Ethiopia. And we've seen progress, and then we'll look at issues relating to demobilization, complete the disarmament that's been committed to in Pretoria, and eventual reintegration of some of those combatants into society. And there's the big issues of reconstruction. But even as we look at that, we had conversations, Secretary Blinken did, with So እንታይ ይብል ኣሎ? ሓደ ካብቲ ኣብቲ እዋን እቲ ማለት እዩ፣ ነቲ ዘሎ ኩነታት፣ ነቲ ስምምዕ ዝትግበረሉ መንገዲ፣ እዚ ድማ በቲ ኢንትሪም ጋቨርንመንት ወይ ከዓ መሰጋገሪ መንግስቲ ናይ ትግራይ ምምስራትን ከም ዝብገስን ምግባር፣ ቤት ትምህርትታት ከም ዝኽፈቱ ምግባር፣ ሕክምናታት፣ ካልእ ሲቪላዊ ሰርቪስስ ከም ዝግበር ምግባር፣ ጸጥታ ንምስፋን፣ ኣብቲ ዞባ እቲ ድማ ኣብ ንቡር ኩነታት ንምምላስ፣ ነቶም ኣብቲ ከምቲ ስምምዕ ናይ ፕሪቶርያ ድማ እቶም ወታደራት ናይ TDF ወይ ከዓ ህወሓት ዝነበሩ ንዓታቶም ዕጥቆም ኣውሪዶም ኣብቲ ህዝቢ ኢንተግሬት ኣብ ዝኾኑሉ መንገዲ፣ ከምኡውን ሪኮንስትራክሽን፣ ዳግመ ህንፀት ናይቲ ከባቢ በቲ ኩናት ዝተጎደ ዳግማይ ህንፀት ዝግበረሉ ኣብ ኩሉ መዳይ ዘተኮረ ስራሕ ከም ዘለዎ፣ ስለዚ ኣሜሪካ ሄቪሊ፣ ብዕብይ ዝበለ ደረጃ ኢንቮልቭድ ከም ዘላ ወይ ከዓ ምትእትታው ከም ዘለዋ ኣብዚ ኩነታት ይበርሃልና ማለት እዩ። The Prime Minister on concerns of, you know, gross violations of human rights and ensuring accountability, transitional justice. So we have a full range of activities that are important to try to make progress in after this very ካብኡ ብምቕፃል እውን እቲ ኩነታት ናይ ኣብቲ ኩናት ዝተፈፀሙ ግህሰት ሰብኣዊ መሰላት ዝዳነይሉን ናብ ሕጊ ዝቐርቡሉን ከምኡ እውን ሓላፍነት ዝውሰደሉ መንገዲ ኣብ ምፍጣር፣ ነቲ ዘሎ ኩነታት ድማ ኩሉ ኣብ ምርግጋእን ኣብ ንቡር ህይወትን ምስቲ ፕራይም ሚኒስትር ናይ ኢትዮጵያ ብምስምማዕ ነቲ ኩነታት ናይ ኢትዮጵያ ኣብ ርጉእነት ንምምላስ እዩ ዝብል ዘሎ። ስለዚ እቲ ማንዴት ወይ ከቲ ሓላፍነት ናቱ ነቲ ዞባ ንምቁፅፃር እዩ። ኣገይን ኢትዮጵያ፣ ኣሜሪካ ዓብዪ ኢንቮልቭመንት ኣለዋ ኣብዚ ኩነታት እዚ። ኣብዚ ሕጂ ንሪኦ ዘለና ኩነታት ናይ ትግራይ እውን እንተኾነ ትግራይ ምስ ኣምሓራ ኣብ ምቅርራብ ከምኡውን እዚ ናይ ብኣቢ ሰሊኹ ዝወፅእ ዘሎ ብጉዳይ ናይ ዓሰብ፣ ናይ ባሕሪ፣ ናይ ኤርትራ ዝብል ዘሎ ካበይ ዝብገስ ዘሎ እንተኢልና ካብዚኣ ሰርክል እዚኣ እዩ ዝብገስ ዘሎ። እሱ ድማ እንታይ እዩ? ዝኾነ ኮንዲሽን ጌርካ ነታ ኢትዮጵያ ሓባራዊ ጌርካ ንኣሜሪካ ኣብ ኤርትራ ዘሎ መንግስቲ ኣንፃር ረብሖም ከም ዝኾነ ኣብዛ ኩላ ናቱ ሚሽን፣ ናቱ ተልእኾ ናይቲ ስፔሻል ኤንቮይ ኣብ ቀርኒ ኣፍሪካ ናይ ኣሜሪካ ብዛዕባ ኤርትራ ዝምልከት ንሰራዊቱ ካብ ኢትዮጵያ ምውፃእ ይብል ኣሎ። ስለዚ ብዛዕባ ኤርትራ ዝኾነ ይኹን ኣብቲ ናይ ዞባዊ ንኩሎም መራሕቲ ኣምፂኻ ምዝርራብ ዝኾነ ዕላማ ከም ዘይብሉ፣ ኣብቲ ናቱ ፕራዮሪቲ ንመንግስቲ ኤርትራ ይኹን ብዛዕባ ኤርትራ ዝኾነ ይኹን ተልእኾ ከም ዘይብሉ ኣይገለፀን ኣብዚ። ስለዚ ብካልእ ኣዘራርባ እቲ ዘይተገልፀ እንታይ እዩ? ነቲ መንግስቲ፣ ምስ መንግስቲ ኤርትራ ዝኾነ ስራሕ ከም ዘይብሎም፣ ምናልባት መብዛሕትኡ ግዜ ካብ ቀደም ዝሰርሕሉ ግን ነቲ መንግስቲ፣ ነቲ ረጂም ምቕያር ምዃኑ ንኩሉ ንፁር ይመስለኒ። ስለዚ ናብኡ ክትከይድ ተኮይንካ ድማ እቲ ናይ ኢትዮጵያ ዘሎ ዘይርጉእነት ኣረጋጊእካ ምስ ናቶም ዝመስል መንገዲ ጌርካ ኩሉ ሞቢላይዝ ጌርካ ንኩሉ ኦርጋናይዝ ጌርካ ኣንፃር ኤርትራ ከተቕንዓሉ ትኽእል መንገዲ ከተንብህ ይኽእል እዩ። ናይ ኣሜሪካ ምህላው ኣብቲ ዞባ ከምዚ ዓይነት ምንቅስቃስ ድማ ካብ ታሪክ ሓንቲ ንምሃራ እንተላ ኣሜሪካ ኣብቲ ቦታ ሰላም ንክመፅእ ከም ዘይትደሊ፣ ናይ ሶማልያ ጉዳይ፣ ናይ ሱዳን ጉዳይ፣ ናይ ኢትዮጵያ ጉዳይ፣ ናይ ኩሉ ኩነታት ተሪእና ሰላም ዝበሃል ኣብቲ ቦታ ከም ዘየላ ናይ ኣሜሪካ ፅልዋ። ስለዚ እቲ ዕድል ኣሜሪካ እንተኣሊኻ ከምቲ ናይ ጋልፍ ስቴትስ ገይሮም ዘሎ ብዘይ ኣሜሪካ ዝኸድዎ ዘለዉ ከምኡ ክግበር እንተዝኽእል እቲ ዝበለፀ እዩ። ኣብ 2018 ተፈቲኑ ነይሩ እዩ። ንዑ ድማ ረዮም ሕጂ ምስ ሶማልያ ርክብ ገብርሎ፣ ምስ ኢትዮጵያ፣ ምስ ኬንያ፣ ንኩላቶም እቲ ብሓደ ዝነበሮም ስምምዕ ብምልኣይ ኣሜሪካ መንጎ ክትኣቱ ከም ትፍትን ዘላ፣ ኣሜሪካ መንጎ ተኣትያ ድማ እንታይ ከም ዝኸውን ውፅኢቱ እኹል ታሪክ ሰነድ ኣለኩም መረጋገፂ ማለት እዩ። ስለዚ ነዚ መስልቲ ኩነታት፣ ነዚ ጂኦፖለቲካ ናይዚ እናንበብና ክንመሃረሉን ብጥንቃቐ ክንዕዘቦን እዩ ዝሕግዘና። I really hope እዚ ኩነታት ካብዚ ኣነ ዝሓስቦ ዘለኹ ወፃኢ ኮይኑ ሰላምን ርጉእነትን ፍቕርን ዕቤትን ሓባራዊ ስራሕን ክህሉ ተስፋ ይገብር። እንተኾነ ብተስፋ ጥራይ ስለ ዘይክየድ ዓለም ኩሉ እናጠመትና ክንከይድ ተስፋ ገብር። ፕሊዝ ላይክ ግበሩ፣ ሰፖርት ግበሩ። ናትኩም ርእይቶ፣ ናትኩም ሓሳብ፣ ዝጎደለ ነገር እንተሎ ድማ ኣብ ታሕቲ ግደፉ። ከም ወትሩ ናትኩም ሰፖርት የድለና እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ጽጽቡቑ ንምነየልኩም። ምስዚኣ ክገድፈኩም እየ። በርሃዊ ሉባና ተወሪኪ ማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና ኣለና። መብጽዓ ክንሕሉ ከም ቀደምና። ኣጆኺ ኤሪትራየ ስኽፋ ይበልኪ ኣለና ኣለና። መብጽዓ ክንሕሉ ከም ቀደምና።